ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሰሉስ 3 ለካቲት 2026 ጸብጻብ ሽዱሽተ ኣዋርሕ ብምቕራብ ካብ ኣባላት ባይቶ ወከልቲ ህዝቢ ኢትዮጵያ ንዝቐረበሉ ሕቶታት መብርሂ ኣብ ዝሃበሉ ንሰራዊት ኤርትራ ክኸስስ እንከሎ ምስ ኤርትራ ዝጀመረ ቅርሕንቲ ድማ ሕጂ ዘይኮነ ኣብ ግዜ ኲናት ትግራይ ዝጀመረ ምዃኑ ተዛሪቡ። ካብ ቀረባ እዋናት ጀሚሩ ፖለቲካዊ ዝምድናአን ሓርፊፉ ዝጸንሐ ጎረባብቲ ሃገራት ዝኾና ኤርትራን ኢትዮጵያን እቲ ቅርሕንቲ ኣብ እዋን ኲናት ትግራይ ዝጀመረ ምዃኑ እዩ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ተዛሪቡ ዘሎ። ንሱ ኣብቲ ዝሃቦ መብርሂ ምስሕሓብ ክልቲአን ሃገራት ነቲ ኢትዮጵያ ኣብ ዙርያ ኣፍ ደገ ባሕሪ እተርእዮ ዘላ ጥሙሕ ስዒቡ ዝመጸ ከም ዘይኮነ ገሊጹ። ንሱ ኣብ ዘረብኡ ገለ ሰባት ኣብ መንጎ ኤርትራን ኢትዮጵያን ዘሎ ጸገም መንግስቲ ኢትዮጵያ ጉዳይ ቀይሕ ባሕሪ ስለ ዘልዓለ ዝመጸ እዩ ዝመስሎም። እዚ ግን ጌጋ እዩ። ኤርትራ ካብ እትፍጠር ኣትሒዙ ኣብ መንጎ መንግስታት ኤርትራን ኢትዮጵያን ጸገም ነይሩ እዩ። ንሕና ናብ ስልጣን ምስ መጻና ግን ኣየድልን ይትረፈልና ኢልና ን5 ዓመት ለሚንና ኢና። ከምቲ ብዙሓት ሰባት ዝሓስብዎ ብጉዳይ ቀይሕ ባሕሪ ዝጀመረ ኣይኮነን። ኲናት ትግራይ ምስ ተጀመረ ኣብ ቀዳማይ ዙር ውግእ ንሽረ ሓራ ምስ ኣውጻና ሰራዊት ኤርትራ ብድሕሪት ተኸቲሉ ኣትዩ። ገዛውትን ደርብን ናይ ገለ ውልቀ ሰባት ከፍርስ ጀሚሩ። ሽዑ እዩ እቲ ቅርሕንቲ ተጀሚሩ፣ ግን ኣይተዛረብናሉን። ብኣኽሱም ክንሓልፍ ከለና ኣኽሱም ኣትዮም ነቲ መንእሰይ ብጃምላ ክቐትሉ እንከለዉ ቅርሕንቲ ተላዒሉ። ንዓድዋ ሒዝና ሓሊፍና ኣብ ዓውዳ ፋብሪካታት ክዘምቱ ከለዉ ቅርሕንቲ ተፈጢሩ። ኣብ ዓዲግራት ምስ በጻሕና ድማ ፋብሪካ መድሃኒት ከዕንዉ እንከለዉ እቲ ቅርሕንቲ ኣብ ጫፍ በጺሑ። ኣብቲ እዋን እቲ መንግስቲ ኢትዮጵያ በዝን በትን ናይ ምውጋእ ዓቕሚ ኣይነበሮን ብምባል እቲ ቅርሕንቲ ኣብ ግዜ ኲናት ትግራይ ከም ዝጀመረ እዩ ተዛሪቡ። መንግስቲ ኢትዮጵያ ምስቲ ኣብ እዋን ኲናት ትግራይ መላፍንቱ ዝነበረ ሰራዊት ኤርትራ ብዝተሓሓዝ ከምዚ ዓይነት ግፍዓዊ ተግባራት ክሲ ከቕርብ ንመጀመርታ እዋን እዩ። ንሱ ኣብቲ ሂብዎ ዘሎ መግለጺ ሰራዊት ኤርትራ ኣብ ኣኽሱም ኣብ ልዕሊ መንእሰይ ዝፈጸምዎ ጃምላዊ ጨፍጫፍ ተቓዊምና ቅሬታ ገሊጽና፣ እቲ ባእሲ ምስ ህወሓት እምበር ምስ ህዝቢ ትግራይ ኣይኮነን ኢልናዮም ኣይሰምዑናን ክብል እንከሎ ኣብ መግለጺኡ ቀጺሉ ክልቲኦም ሓይልታት ንከተማታት ትግራይ ክቆጻጸሩ ምስ ጀመሩ ሰራዊት ኤርትራ ኣብ ሽረ፣ ዓድዋ፣ ኣኽሱም፣ ዓዲግራት ሓዊሱ ኣባይቲ ከም ዘፍረሰ፣ ንብረት ከም ዝዘመተ፣ ኢንዱስትሪታት ከም ዘዕነወን ማሽነሪ ከም ዝወሰደን እውን ከሲሱ ኣሎ። ኣብይ ኣብቲ እዋን ብስም ዝጸውዖም ላዕለዎት ሰበስልጣን ጉዳያት ወጻኢ ናብ ኤርትራ ከም ዝሰደደ ብምሕባር ሰራዊት ኤርትራ ነቲ ዘካየድዎ ዕንወትን ቅትለትን ደው ከብሉ ኣተሓሳሲቡ ምንባሩ እውን ጠቒሱ ኣሎ። ኣብይ ቀጺሉ መቐለ ክንኣቱ ሰለስተ መዓልቲ ምስ ተረፈና ናይ መወዳእታ ዕድል ወይ ኣልቲሜትም ኣቐሚጥና ኔርና። ብዙሕ ሰብ እንታይ ማለት ከም ዝኾነ ኣይተረድኦን። ንሕና ግን ከተማታት ክንቆጻጸር እንከለና እናሰዓቡ ይኣትዉ ስለ ዝነበሩ ኣብ ወቕሮ ንዓኣቶም ዝዓግት ሓይሊ ኣስፊርና ኢና ናብ መቐለ ኣቲና ኢሉ። እንተዘይኮይኑ እቲ ኲናት ምስ ወያነ ተሪፉ ምሳኹም እዩ ክኸውን ኢልናዮም እውን ክብል እዩ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ተዛሪቡ ዘሎ። ኣብይ ኣሕመድ ቅድሚ ሕጂ ኣብ ኣኼባ ባይቶ ወከልቲ ህዝቢ ኢትዮጵያ ብተደጋጋሚ ንሰራዊት ኤርትራ ክምጉስን ከመስግንን ከም ዝተሰምዐ ኣይርስዕን። ኣብዚ እዋን ግን ብሕቶ ኣፍ ደገ ባሕሪ ብዝተፈጥረ ምስሕሓብ ክልቲኦም መንግስታት ብቓላት ኣብ ምክሳስ ተጸሚዶም ኣብ ዘለዉሉ ግዜ ምስ ኲናት ትግራይ ብዝተሓሓዝ ንሰራዊት ኤርትራ ከቢድ ክስታት እዩ ኣቕሪቡሉ ዘሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብተወሳኺ ዝምድና ክልቲአን ሃገራት ማለት ዝምድና ኤርትራን ኢትዮጵያን ዝተበላሸወ ኣብ መንጎ መንግስቲ ኢትዮጵያን ህወሓትን ነቲ ኲናት ከብቅዕ ውዕል ፕሪቶርያ ምፍራሙ ስዒቡ ከም ዝኾነ እውን ኣብዚ ናይ ሕጂ መግለጺኡ ጠቒሱ ኣሎ። ኤርትራ ህወሓት ሙሉእ ብሙሉእ ከይጠፍአ እቲ ኲናት ክዛዘም ኣይነበሮን ብምባል ነቲ ስምምዕ ከም ዝተቃወመቶ እውን እቲ ቀዳማይ ሚኒስትር ተዛሪቡ ኣሎ። ኣብዚ እዋን ሓይልታት ትግራይን ሰራዊት ኢትዮጵያን ናብ ኲናት ኣምሪሖም ዝቕነዩ ኮይኖም ኣብይ ኣሕመድ ገለ ኣኽራሪ ዝበሎ ክፋል ህወሓት ምስ ኤርትራ ይሻረኽ ኣሎ ብምባል ብባንዳነት ከሲሱ ይርከብ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብዚ ናይ ሎሚ መግለጺኡ ብተወሳኺ ብዛዕባ ኣፍ ደገ ባሕሪ እውን ደጊሙ ተዛሪቡ ኣሎ። ንሱ ንኣባላት ባይቶ ወከልቲ ህዝቢ ብዛዕባ ጉዳይ ወደብን ባሕርን ብዝዛመድ ኣብ ዝሃቦ መግለጺ ጉዳይ ወደብ ኢትዮጵያ ብዲፕሎማስን ዝርርብን ንምዕዋት ንጽዕር ኣለና፣ ብዝኾነ ይኹን መንገዲ ግን ኣይክተርፍን እዩ ኢሉ። ንሱ ቀጺሉ ሎሚ ብዝኾነ ምኽንያት ዘይከውን መሲሉ እንተተቖጺሩ ጽባሕ ክዕገት ኣይክእልን እዩ። ናብ ዘየድሊ ሽግር ቅድሚ ምእታውና ግን ብሰላምን ብዝርርብን ምፍጻሙ ግቡእ ይመስለኒ ኢሉ። ኣብይ ብተወሳኺ ኢትዮጵያ ወደብ ባሕሪ ኣየድልያን እዩ ኢሉ ዝኣምን ተፈጥሮኣዊ ሕጊ ጌጋ እዩ ዝመስለኒ ክብል እንከሎ ኣብ ሓደ እዋን እርጋን እንተርከበና እውን ቀይሕ ባሕርን ኢትዮጵያን ተፈላልዮም ክነብሩ ኣይክእሉን እዮም ኢሉ። ካብ ጫፍ ምጽዋዕ ክሳብ መቓድሾ ዘሎ ንውሓት 5000 ኪሎ ሜተር ምዃኑ ዘዘኻኸረ እቲ ቀዳማይ ሚኒስተር ኢትዮጵያ 50 ኪሎ ሜተር ጥራይ ከም ዝሓተተት ተዛሪቡ። ኢትዮጵያ ካብ ግድብ ሕዳሰ ይኹን ካብ መንገዲ ኣየር ብጽሒት ብምሃብ ወደብ ባሕሪ ክትረክብ ከም እትደሊ ብምጥቃስ ነዚ ምቕባል ምቕባል ድማ ኣድላይ ኮይኑ ከም ዝስምዖ እውን ተዛሪቡ ኣሎ። ሃቡና ጥራይ ኣይኮናን ንብል ዘለና፣ ነቲ ካባና ዝተረፈ ውሰድዎ፣ ዘጥፋእናዮ እንተሎ ድማ ይቕረ በሉልና፣ ግን ንኢትዮጵያ ተፈጥሮኣዊ ጸጋኣ ኣሕሊፍካ ምሃብ ኣጸጋሚ እዩ ክብል ተዛሪቡ ኣሎ። ምስ ወከልቲ ዝተፈላለያ ሃገራት ዓለም ክዘራረቡ እንከለዉ ድማ ብምሉእ ድምጺ ሕቶኹም ንርዳእ ኢና፣ ግን ብሰላም እምበር ብኲናት ክኸውን የብሉን እዮም ዝብሉና እውን ኢሉ። 130 ሚልዮን ህዝቢ ንኹሎም ጎረባብቲ ዕዳ ከም ዝኾነ ዝገለጸ ቀዳማይ ሚኒስትር ኣብይ፣ ኢትዮጵያ ወደብ ባሕሪ እንተዘይረኺባ ዝተለመቶ ብልጽግና ክትበጽሖ ኣይትኽእልን እያ ኢሉ። ኣብ ዲፕሎማሲ ጽቡቕ ገስጋስ ከም ዘሎን ግዜ ወሲዱ ፍረ ዝህብን ምዃኑ ብምጥቃስ፣ ጉዳይ ወደብ ባሕሪ ብባለ ይኹን ብቦለ ብዝኾነ ይኹን መንገዲ ምዕዋቱ ከም ዘይተርፍ ገሊጹ ኣሎ። ፕሬዚደንት ኣሜሪካ ነበር ቢል ክሊንተንን ሚኒስትር ጉዳያት ወጻኢ ኣሜሪካ ዝነበረት በዓልቲ ቤቱ ሂላሪ ክሊንተንን ኣብቲ ብዛዕባ ኮንግረስ ንጾታዊ ገበነኛ ጀፍሪ ኤፕስቲን ኣመልኪቱ ዘካይዶ መርመራ ምስክርነት ክህቡ ተሰማሚዖም። እዞም መጻምድቲ ኣብ ቅድሚ ኮሚተ ተቖጻጻሪ ባይቶ ምቕራብ ኣብዮም እዮም ጸኒሖም። ቢል ክሊንተን ምስቲ ኣብ 2019 ኣብ ቤት ማእሰርቲ ዝሞተ ኤፕስቲን ይፋለጥ እኳ እንተነበረ፣ ብዛዕባ ጾታዊ ገበናት ኤፕስቲን ከም ዘይፈልጥን ቅድሚ 20 ዓመት ኣቢሉ ምስኡ ምርኻብ ከም ዘቋረጸን እዩ ዝዛረብ። እቲ ቃለ ምስክርነት መዓስ ከም ዝወሃብ ግን ንጹር ኣይኮነን ዘሎ። ጀራርድ ፎርድ ኣብ ኮንግረስ ቀሪቡ ብ1993 ቃለ ምስክርነት ድሕሪ ምሃቡ፣ ፕሬዚደንት ኣሜሪካ ነበር ኣብ ፓነል ኮንግረስ ክቐርብ ንፈለማ እዋን ክኸውን እዩ። ብሪፓብሊክ ዝምራሕ ተቖጻጻሪ ኮሚተ ኣብ መወዳእታ ዝሓለፈ ወርሒ ብደገፍ ገለ ዴሞክራት ስድራ ቤት ክሊንተን ንትእዛዝ ቤት ፍርዲ እምቢ ከም ዝበሉ ገይሩ ክሕዞ ኣጽዲቑ እዩ። ትማሊ ምሸት ወሃቢ ቃል ክሊንተን ኣንጀል ኡሬና እቶም መጻምድቲ ኣብ ቅድሚ እቲ ፓነል ከም ዝቐርቡ ኣብ ትዊተር ብምጽሓፍ ኣረጋጊጹ ኣሎ። ኣብቲ ናብ ኮሚተ ምቁጽጻር ዝቐንዐ ጽሑፍ ብሰናይ ድሌቶም እዮም ተደሪኾም ክብል እውን ተዛሪቡ ኣሎ። እቲ ዝፈልጥዎ ብማሕላ ነጊሮምኹም እዮም፣ ግን ኣይገደሰኩምን። እንተኾነ እቲ ፕሬዚደንት ነበርን ሚኒስትር ጉዳያት ወጻኢ ዝነበረትን ኣብኡ ክህልዉ እዮም፣ ንኹሉ ዝጸሎ ኩነት ድማ ከቐምጡ እዮም ኢሉ። ክሊንተን ምስ በዓልቲ ቤቱ ቅድሚ ሕጂ ነቲ ኮሚተ ቃለ ማሕላ ከም ዝሃቡን ብዛዕባ ኤፕስቲን ዝነበሮም ውሱን ሓበሬታ ከም ዘቕረቡን ይዝረብ። እዞም መጻምድቲ ነቲ ሕጋዊ ጻውዒት ከምቲ ፕሬዚደንት ትራምፕ ዝበሎ ንፖለቲካውያን ተቓወምቲ ንምስይጣን ካብ ዝግበር ተንኮል ዝሓልፍ ኣይኮነን ክብሉ ነጺጎሞ ነይሮም እዮም። ቢል ክሊንተን ካብ ግዳያት ኤፕስቲን ክሲ ቀሪብሉ ኣይፈልጥን እዩ። ኤፕስቲን ኣብ ጾታዊ በደላት ተዋፊሩ ከም ዝነበረ ኣፍልጦ ከም ዘይነበሮ እውን እዩ ዝገልጽ። መዝገብ ጉዕዞ ብሕታዊ ጀት ናይ ኤፕስቲን ከም ዘመልክቶ፣ ክሊንተን ኣብ 2002 ከምኡ ድማ 2003 ኣርባዕተ ኣህጉራዊ በረራታት ከም ዝገበረ ይሕበር። እቲ ፕሬዚደንት ነበር ኣብቲ ብክፍሊ ፍትሒ ዝተዘርግሐ ሰነዳት ስእልታቱ ይረአዩ። ኣብ ሓደ ስእሊ ኣብ መሐንበሲ እናሓንበሰ ዘርኢ ኮይኑ፣ ካልእ ድማ ብሕቑኡ ተጋዲሙን ኣእዳዉ ብድሕሪት ኣብ ክሳዱ ተተርኢሱን እዩ ዝረአ። ወሃቢ ቃል ናይ እንዳ ክሊንተን ግን እቶም መሳእል ኣብ ታሕሳስ ኣብ ዝተዘርግሑሉ እዋን ቅድሚ ዓሰርታት ዓመታት ዝተሳእሉ ከም ዝኾኑን ገበናት ኤፕስቲን ናብ ቃልዕ ቅድሚ ምውጽኡ ርክቦም ምስ ኤፕስቲን ከም ዝተቋረጸን ገሊጹ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።